أبكلت عامة مرات درو حدش عامة معالتي أبا هاجر جابان أبكتما توكيو إتا أبكل عدمة سبعتات تركب هاروكو مسياسوكو قوالا معالتا وصلت الدواولا كم لمادا أنجيها نابقوالات كدول تليفونا الإلا قوالا سلسي تقبلتها قن دقنا دقيما كدولا جميرة انتخوانا حجون زقبلا سب أيرخبتن درو حدش عامات مدما سنبت سلازنا بلا هاروكو قوالا أبكزا كمزلا رقصني أنيرا مستم كلتنا أشو دقا بصراحة تحيزي أتخوني لاسلزة حسبت قرابت لما سلزنا برا كيدا دهايم كتكبر تبكيسا سالين دابلت كيدا مع توقعكو عن تبلت قن حجون ملسيلن اتكساسب كمزي بلو تمتمي بالسلزنا برا هاروكو أيتا واحد ألان نين دا قوالا كالاي مفتح سلزنا برا دما مع توقفتا نوشتاتيا قنا أتو كتبلك اللاقن حماج أناي وهانقف فيلوا دحار انتاي قدولا انداستنتنت كلاقن ميكيو سبعي قوالا دم كوينو هالوات سيبلو أمرت تزرقيحو أرياتو هاروكو بسنبادة سم قوالان دق قوالان اندات أوعد كاب كفلنا بكفل كتفتش مش جمرت كن اتو منم سيفلت وزانا دق قوالا كيترفو كلهم بجكانة هيوتم حالي في أرايباتو بسنبادة اندان قد تليفونا الإلان بوليس مسحبرت بوليس متيوم اتأزيو زسكحكح في الزامي مسرايو قن اتقاتها لسدرابيت ميازاوا نتوم سدرابب بحد مساسنتهم أبتكزا ترقاقيو نساعتات جيزي غمز حلفيهم ترديو اتقاتالي ترقاقيو كمبيوتر تحرم تقام نتكيرو وزمت اقداون توزيو نايمي كيو وانا تكزا اقداون تغيرو مبو بليعو شقاق تتاكيمو فرق ساعات كتمي هاركو أديسوكو نابتكزا نداقوالا ممتقدما كابتكزا وزي خمس خدي مرقاقيتو بوليس جابان نزوم سلاماوي نابرا زمرحو السدرا مانيو أزنيتوهم نمنتاي كان زبل حرطانهم اللسو يوم كقوايو جميرو سدرا بيت ميازاوا سلاماو نابرا زمرحو السدرا أمنيرو ميكيون بعلت بيتو ياسوكون كلتي أم ساريحهم نابرا زمرحو سبحدار كوينوم كلت قولو حانت قوالن حدا ودن دما نيرمو ندا ميازاوا نتناي أدي أن حفتان نيفسكو نتلا من دا أم زغانا منبر غزأم بشحن شعاتي متسعن عامة مرات يوم غزي أمو ندا تدقاقفو بسلام نابرو من دا مرحو كاللوغن أبشن شعاتي متسعن شمونتن عامة مرات منغست جابان نتي أبتكباب زنبرة سوها غياز بحال بارك كاكفو حسل ازدلي نتي أبتكباب زنبرة منبر غزاوتي كفرسو وسينو نتوم نبرت التكابابي منغستي نتمرت كزيو جنزبهم هيبو نبكال بوتا كقعزو أكل التعامت كيزي سلزهابو اندام يا زواون كم سبهم كزاد اليوم رهيبهم كساب زواتو كيزي سلز وصد اللهم أبتكابابي بينهم يوم تريفهم نيرو أبتبرا ورودو بالكزاوتي بجاكا جزان دام يا زوا كال نبارز بحالاي نبورون أبكلتش عم تمرت اتبوتا سب زيبلو تسمتسم زبالبوتا يوم كوينو نيرو ندا ميازاوا عقمهم قصا سلزرخبو أبو رحمة قابت يمكلو عزو وسينو ياسوكو اتهي سبزي بلو تسمتسم زبل كبابي بفلاي مشت كفرحة سلز جمرة كابت قزان غطوة بطعماتها وغانيرة بفلاي حدا رفتي قازيت أكتو السديلة لقمز وزت أب أفدكي حانتو زموتت دمو تدربع مسان حتى اتا دمو بحدا قامالت مكينا هاريمات تاقل زي كونت كوني الكاسلز تحردت نياسكو من يكم زبالج كان زبالتسم زبال حسب بفتم عرفت كبايكا على النيرو أبت تحركزهم متعاوت سكيت بورد باركس لزنبرة استفلاليو من إسيات أبت بوتا متعي متعاوت سلزنبرو اتهم من إسيات بفلاي مشت بتعمي عاوس لزبلو نندا ميازاوا بتعمي إزروب شوم نيرو ربشا مسبسحهم حدا مشت ميكيو بعال بيتا نبتو من إسيات كيدو قولو داكيسهم سلزلو كأسبالو سلزولو تنهاهيرو نيرو ياسوكو من البات اتم من سيارتو يخونو كفرار حنا نزادو مقاتلهم دربيهم لنا إلى حسيبا بوليس لمن برقزان دام يازاوا كفتشو مش جمرو ريسانتهم سلسة أبالات التسدرة مالت ناي ميكيو ياسوكو نتاقوال شمونت عمت نينا قوالو من بكاراب زوردو متقعتيوتهم كم سحالة كارغاقتهم كالو نابت توجد عمت ري ودوم زدق سهلو كفل مسامرو حقن اتقزا بملء مبرات تولي أكنسو ناتو كفل طراي مبرات تفيو يتنحوهم
እቶም ኣባላት ፖሊስ እቲ ቆልዓ ኣብ ዓራቱ ደቂሱ ምስ ረኣይዎ ምናልባት ብሂወት ይህሉ ዶ ይኸውን ኢሎም ተስፋ ገይሮም። እንተኾነ ግን ረይ ከም ስድራ ቤቱ ብኻራ ዘይኮነ ደቂሱ ከሎ ብመተርኣሱ ተዓፊኑ እዩ ተቐቲሉ ጸኒሕዎም። እቲ ቀታሊ በቲ ሒዝዎ ዝመጸ ካራ ገይሩ ንስድራ ቤት መያዛዋ ከጥቅዖ ምስ ጀመረ እቲ ካርኡ ኣብ መንጎ ስለተሰብሮ ካብ ክሽነ ናይቶም ሰብ ገዛ ካልእ ካራ ወሲድኡ ነቲ ጭካነ ዝተመልኦ ተግባሩ ቀፂልዎ። ፖሊስ ኣብቲ ታሕተዋይ ክፋል እቲ ናይቲ ገዛ ዝርከብ ሸቓቕ ፊኒስትራኡ ተሰይሩ ከም ዝተኸፍተ ስለ ዘስተውዓሉ እቲ ቀታሊ ብኡ ሰሊኹ ከም ዝኣተው እዮም ተረዲኦም። ካልእ ዘስተውዓልዎ ነገር ብዘይካ ናይቶም ግዳይ ናይቲ ቀታሊ ደሙን ኣብቲ ገዛ ኣብ ፍቐድኡ ተንጠባጢቡ ምንባር እዩ። እዚ እቲ ቀታሊ ነቲ መጥቃዕቲ ክፍጽም ከሎ ንባዕሉ ብኸቢድ ከም ዝተሓርደ እዩ ዘርኢ ነይሩ። እቶም መርመርቲ ገበን እቲ ቀታሊ ነቲ ገበን ድሕሪ ምፍጻሙ ንንውሕ ዝበለ ግዜ ማለት ን11 ሰዓታት ኣቢሉ ዝኸውን ኣብቲ ገዛ ከም ዝጸንሐ እዮም እውን ተረዲኦም። እቲ ቀታሊ ነቲ ገዛ በናቆይርዎ ምኽንያቱ ዘይርዳእካ ድማ ናይ ሚክዮን ያሱኮን ናይ ስራሕ ሰነዳት ወረቐቲ ወሲዱ ኣብ ባስካ መሕፀቢ ነብሲ ማይ መሊኡ ኣብኡ ዘፍሲፍዎ። ካልእ እቲ ፖርቶፎሊኦም እውን ነቲ ኣብ ውሽጡ ዝነበረ ገንዘብ ወሲዱ ኣብቲ ባስካ እዩ ኣሊኽዎ። ፍርጅ ከፊቱ ዘድልዮ ወሲዱ ድሕሪ ምብላዕ ነቲ ተረፍ መረፍ ኣብቲ ገዛ ደራቢቡ ኣብቲ ሸቓቕ ቀልቀሉ ወፂኡ ማይ ስለ ዘይደፍኣሉ ድማ መርመርቲ ገበን ካብቲ ቀልቀሉ መርመራ ንኽግበረሉ ወሲዶም። እቲ ዝገርም ነገር ግን እቲ ቀታሊ መግቡ በላሊዑ ክዳውንቱ ቀያይሩ ነቲ ተኸዲንዎ ዝመፀ ክዳውንቱ ኣብኡ ገዲፉ ምንም ከይመሰሎ ሬሳ ናይቶም ስድራ ቤት ኣብቲ ገዛ ተዘርጊሑ ክነሱ ኣብቲ ሶፋ ለጢሉ ደቂሱ ምሕዳር እዩ። ኮምፒተር ናይ ሚክዮ ምስ ተመርመረት ክሳብ ሰዓት 10:50 ሚክዮ ይጥቀመላ ከም ዝነበረ እዩ ተረጋጊጹ። ሰዓት 1:18 ናይ ወጋሕታ ድማ እቲ ቀታሊ ከም ዝተጠቀመላን ብናይ ሚክዮ ኣካውንት ገይሩ ናይ ቲያትር መእተዊ ትኬት ክዕድግ እውን ዘይዕውል ፈተና ከም ዘካየድ እዮም ኣረጋጊጹ። ናይ ሚክዮ ኮምፒተር ንመጨረሻ ግዜ ንጽባሓይቱ ናይ ንግሆ ሰዓት 10:05 ን5 ደቂቕ ዝኸውን ተወሊዓ ነይራ። እዚ ማለት ፍርቂ ሰዓት ቅድሚ ሃሩኮ ኣዲኣ ንያሱኮ ዳሃይ ጓላ ክትከብር ኢላ ናብቲ ገዛ ምምጻእ እዩ ዝኸውን ዘሎ። ፖሊስ ኣብቲ ከባቢ ንዝነብሩ ሰባት ክሓታትቱ ምስ ጀመሩ ሓደ ጋዜጣ ዘከፋፍል ሰብኣይ ናይ ወጋሕታ ጋዜጣ ክብጽሕ ከሎ እንዳ መያዛዋ ገዛ መብራህቲ ጠፊኡ ጸልማት ከም ዝነበረ እዩ ሓበሬታ ሂቡ። ሃሩኮ ሰዓት 10 ፈርቓን ናይ ንግሆ ዳሃይ ጓላ ክትከብር ኢላ ናብቲ ገዛ ክትኣቱ ከላ ግን ኩሉ መብራህቲ ናይቲ ገዛ ተወሊዑ እዩ ጸኒሕዋ። እዚ ማለት እቲ ቀታሊ መብራህቲ ኣጥፊኡ ምንም ከይመሰሎ ክሳብ ናይ ንግሆ ለጢሉ ምሕዳር እዩ። ቅድመ ፍርቂ ሰዓት ሃሩኮ ናብቲ ገዛ ምምጻእ ድማ ካብቲ ገዛ ወፂኡ ከይዱ። ሃሩኮ ፍርቂ ሰዓት ኣቐዲማ ናብቲ ገዛ እንተትመጽእ ነይራ ግን ንሳ እውን ዕድላ ከም ጓላን ሰብኣይ ጓላን ደቂ ደቃን ምኾነ ነይሩ ማለት እዩ። ካልእ ሓደ ኣብቲ ከባቢ ንብረት ዘበጻጽሕ ዝነበረ ሰብኣይ እውን ነታ ትራኩ ክጠውያ እንከሎ ኣብ ላዕለዋይ ክፋል ገዛ እንዳመያዛዋ ዝኾነ ሰብ ነቲ መጋረጃ ቀስ ኣቢሉ ቀሊዑ ተሓቢኡ ክዕዘቦ ከሎ ከም ዘስተውዓለ እዩ ሓበሬታ ሂቡ። ዝተበጊሶም እዮም እቶም መርመርቲ ገበን ቀታሊ ነቲ በዓል ትራክ ምስ ረኣየ ካብቲ ገዛ ሃዲሙ ከም ዝኸደ ገሚቶም። ሃሩኮ ኣደ ያሱኮ ቁሩብ ምስ ተረጋግአት ፖሊስ ንመርመሮም ዝሕግዞም ገለ ትዝክሮ ነገር እንተለዋ ክሓትዋ ምስ ጀመሩ እንታይ ኢላቶም ኣመዲ ኮነ ኣይፈልጥን ግን ቅድሚ ልደት ሓደ ሰሙን ኩልና ስድራ ቤት ኣብ እንዳ መያዛዋ ተኣኪብና ግዜ እንዳሕለፍና ከለና ያሱኮ ኣብ ክሽነ ኮይና ምግቢ ትዳልወልና ነይራ። ያሱኮ ኣብቲ ክሽነ ኮይና ምግቢ እንዳሰርሐት ከላ ግን ሓደ ነገር ኣስተውዒላ በቲ ናይ ክሽነ ፊኒስትራ ኣብ ኣፍ ደገ ገዝኦም ሓንቲ ሪኣታ ዘይትፈልጥ መኪና ንነዊሕ ግዜ ደው ኢላ ተዓዚባ ምስቲ ርሕቀት እቲ ቤትሮ ናይታ መኪና እውን ተዓጭዩ ስለ ዝነበረ ግን እቲ ኣብቲ ውሽጢ እታ መኪና ዝነበረ ሰብ ክረኣያ ኣይከኣለን። ድሓር ቁሩብ ጸኒሓ ያሱኮ ሸቓቕ በፂሓ ናብቲ ክሽነ ምስ ተመልሰት ግን እታ መኪና ከይዳ ጸኒሓታ። ብዙሕ ከይተጨነቐተሉ ድማ መግቢ ምድላዋ ቀፂላ። እንተኾነ ግን ያሱኮ መግቢ ኣዳልያ ምስ ወድአት ክሽነ እንዳፀራረየትን ከላ እታ መኪና ተመሊሳ መፅያ ኣብታ ዝነበረታ ቦታ እያ ደው ኢላ ጸኒሓታ። እታ መኪና ብተደጋጋሚ ክሳብ ናይ ምሸት ዝኸውን ትኸይድ እንደገና ተመሊሳ መፅያ ድማ ኣብታ ዝነበረታ ቦታ ፓርኬራ ደው ትብል ስለ ዝነበረት ያሱኮ ፍርሒ ክስማዕ ጀሚሩ። ድሓር ንሓሙኣ ዝኾነ ሰብ ኣብ መኪና ኮይኑ ነዚ ገዛና ይዕዘበሎ ኢላ ምስ ነገረቶ
ሓሙኣ ኣብ ገጻ ፍርሒ ስለ ዝረኣየ ከይደ ከዘራርቦ እንታይ ከም ዝደልየውን ክሓቱ ኢልዋ ወፂኡ ናብ ኣፍ ደገ ውፅእ እንተበለ ግን እታ መኪና ኣብቲ ቦታ ኣይነበረትን ብድሕሪ ድማ ፈጺማ ኣይተመልሰትን ፖሊስ ነዚ ሓበሬታ ምስ ሰምዑ ነቲ ከባቢ ክፍትሹን ዝኾነ ጠቓሚ ሓበሬታ እንተረኸቡ ኢሎም ድማ ዝነበረት እቲ ከባቢ በብሓደ ክሓትዎም ምስ ጀመሩ ሓደ ካብቲ እንዳ መያዛዋ ርሕቕ ኢሉ ኣብ ዝርከብ ገዛ ዝነብር ሰብኣይ ቅድሚ እቲ ቅትለት ምፍጻሙ ሓደ ነባሪ እቲ ከባቢ ዘይኮነ ቅድሚ ሕጂ ሪእዎ ዘይፈልጥ ኣብ ክልል ዕድመ 30ታት ክሳብ 40ታት ዝኸውን ሰብኣይ ንገዛ እንዳ መያዛዋ እንዳኾለለ ክዕዘብ ከሎ ከም ዝረኣዮ እዩ ሓበሬታ ሂብዎ ተቐታሊ ኣብቲ ቦታ ገበን ደሙ ተንጠባጢቡ ኣሰራት ኣዕብዕቱ እውን ፍቐድኡ ገዲፉ ስለ ዝነበረ ፖሊስ ጃፓን ናይ ዲኤንኤ ምርመራ ገይሮም ቀልጢፎም ከም ዝረኽብዎ ርግፀኛታት ስለ ዝነበሩ ነቲ ናይ ተቐታሊ ኣሰራት ኣዕብዕቲ ክምርመር ሊኢኾም እዮም መልሲ ክትበዩ ጀሚሮም እቲ መልሲ ምስ መፀ ግን ውፅኢቱ ዘደንፅው ነይሩ ዜሮ ዝብል ነይሩ እዚ ማለት እቲ ቀታሊ ወይ ቅድሚ ሕጂ ገበን ፈጺሙ ኣይፈልጥን እዩ ወይ ድማ ገበን ፈጺሙ ክነሱ ተታሒዙ ወይ እውን ኣብ ትሕቲ ቀይዲ ኣትዩ ኣይፈልጥን እዩ ማለት እዩ እቲ ቀታሊ ሰቢሩ ዝኣተወላ ፍኒስትራ ናይ እንዳ መያዛዋ ኣዝያ ንእሽተይ ስለ ዝነበረት ብኣኣ እኹል ሰብኣይ ክኣቱ ስለ ዘይክእል እቶም መርመርቲ ገበን እቲ ቀታሊ ምናልባት ቲነጀር ክኸውን ኣለዎ ኢሎም ጠርጢሮም ነዚ ጥርጣሮም ዘረጋግጽ እቲ ኣብቲ ቦታ ገበን ዝረኸቦ ቀልቀል ናይ ቀታሊ ኣብ ላቦራቶሪ ተወሲዱ ምስ ተመርመረ እቲ ቀታሊ ዝበልዖ ምግቢ ኣዴታት ጃፓን ንስድራ ቤተን ዝሰርሕኦ ምግቢ ስለ ዝነበረ እቲ ቀታሊ ገና ምስ ስድራ ቤቱ ዝነብር መንእሰይ ክኸውን ከም ዝኽእል እዮም ተረዲኦም ካልእ ድማ እቲ ቀታሊ ተኸዲንዎ ዝነበረ እሞ ኣብቲ ቦታ ገበን ገዲፉ ዝኸደ ክዳውንቱ መንእሰያት ዝኽደንዎ ብፍላይ ድማ ስኬትቦርድ ዝፃወቱ መንእሰያት ዘዘውትርዎ ስታይል ነይሩ ድሓር እንዳ መያዛዋ ምስቶም ኣብቲ ድሕሪ ገዝኦም ዝርከብ ናይ ስኬትቦርድ መፃወቲ ዝፃወቱ መንእሰያት ተጋራጮም ከም ዝነበሩ ምስ ፈለጡ እቶም መርመርቲ ገበን ነቶም ኣብቲ ቦታ ዝፃወቱ መንእሰያት በብሓደ ኣርዮም ኣሰራት ኣዕብዕቶም ወሲዶም እንተኾነ ሕጂ እውን ወላ ሓደ ውፅኢት ኣይረኸቡን ነቶም መንእሰያት በብሓደ ምስ መርመሮም እቶም ቆልዑ ኣብቲ ቅትለት ወላ ሓደ ኢድ ከም ዘይብሎምን በቲ ዘጋጠመ ቅትለት እውን ስንባደ ከም ዝኣተዎም እዮም ተረዲኦም ካልእ መርመርቲ ገበን ዝተረድእዎ ነገር እንታይ ነይሩ እቲ ቀታሊ ኣገባብ ኣቀታትልኡ ናይ ጽልኢ ወይ እውን ሕንሕና ከም ዝነበረ እዩ ስለዚ ሕሉፍ ታሪክ እንዳ መያዛዋ ንድሕሪት ተመሊሶም ክፍትሹ ጀሚሮም እንተኾነ ግን እንዳ መያዛዋ ምስ መሳርሕቶም ክንፈልጦም ሰላማዊ ህይወት ዝመርሑ ዝኾነ ጸላእ ዘይብሎም ስድራ ቤት ምንባሮም እዮም ተረዲኦም ሚኪዮን ያስኮን ሽያጥ ናይ ገዝኦም ካብ መንግስቲ ብርክት ዝበለ ገንዘብ ኣብ ቀረባ እዋን ተቐቢሎም ስለ ዝነበሩ መርመርቲ ገበን ምናልባት እቲ ቀታሊ ብዛዕባ ገንዘብ ዝፈልጥ ኮይኑ ነቲ ገንዘብ ክሰራቕ ክብል ቀቲልዎም ክኸውን ከም ዝኽእል እዩ ጥርጣር ሓዲሮም መንበሪ ገዛ እንዳ መያዛዋ ምስ ተፈተሸ ኣብቲ እቲ ቅትለት ዝተፈጸመሉ ግዜ ካብቲ ገዛ 150,000 የን ከም ዝተወስደ ከረጋግጹ ከለዉ ግን ድማ ነቶም መርመርቲ ገበን ግር ዝበሎም ነገር እንታይ ነይሩ ካልእ ብርክት ዝበለ ገንዘብ ኣብ በቐሊሉ ክርከብ ዝኽእል ቦታ ተቐሚጡ ክነሱ እቲ ቀታሊ ከይወሰዶ ምኻድ እዩ ከምዚሉ ማንነት ናይ ቀታሊ ኮነ ምኽንያት ናይ ቅትለት እንታይ ክኸውን ከም ዝኽእል ከይተፈልጠ ኣዋራ ክሓልፍ ምጀመረ እቶም መርመርቲ ገበን ፀቕጥቕ ስለ ዝገበረሎም ከይተሓለሉ ብኩሉ ኣንፈት ምፍታሾም ቀፂሎም ካብቲ ኣብ ቦታ ገበን ዝረኸቦ ዲኤንኤ ናይ ቀታሊ ተበኪሶም እቲ ቀታሊ በዲኡ ኤሮጳዊ ዓሌት ከም ዘለዎ ቦቡኡ ድማ ናይ ኤስያ ዓሌት ከም ዘለዎ ዘረጋገፁ ካብ ኤስያ ድማ ካበየ ናይ ዓሌት ከም ዝኾነ መሊሱ ምስ ጻረዩ እቲ ቀታሊ ካብ ኮርያ ከም ዝኾነ ፈሊጦም ካልእ እቶም መርመርቲ ገበን ነቲ ክዳውንቲ ናይ ቀታሊ በብሓደ ምስ መርመርዎ እቲ ቀታሊ ገይርዎ ዝነበረ ጫማ ኣብ ድኳናት ናይ ጃፓን ከም ዘይሽየጥ እንታይ ደኣ ኣብ ድኳናት ደቡብ ኮርያ ዝሽየጥ ጫማ ምዃኑ እዮም ፈሊጦም ንሱ ጥራይ ዘይኮነ እቲ ክዳውንቲ እውን ኣብ ላቦራቶሪ ተወሲዱ ምስ ተመርመረ እቲ ክዳን ዝተሓፀበሉ ዓይነት ማይ ጨዋ ማይ ከም ዝኾነ እዮም ኣረጋጊፆም እዚ ዓይነት ማይ ድማ ኣብ ጃፓን ዘይኮነ ኣብ ደቡብ ኮርያ ጥራይ ዝርከብ ዓይነት ማይ ነይሩ ደቡብ ኮርያ ናይ ኩሎም ልዕሊ 17 ዓመት ዝኾኑ ዜጋታታ ኣሰራት ኣዕብዕቲ ትዕቅብ ስለ ዝነበረት እቶም መርመርቲ ገበን ጃፓን ነዚ ዕድል ክጥቀሙሉ እዮም ወሲኖም ደቡብ ኮርያ ኣብቲ ግዜቲ ብዝሕ ህዝባ ብገምጋም 50 ሚልዮን ይበፅሕ ስለ ዝነበረ እቲ ቀታሊ ዕድሚኡ ልዕሊ 17 ዓመት ምስ ኮነ ናብታ ሃገር ኣትዩ ወይ እውን ካብታ ሃገር ወፂኡ እንተደኣ ነይሩ
ካብዞም 50 ሚልዮን ፈሊዮም ክረኽቡ ከም ዝኽእሉ ርግፀኛታት ስለ ዝነበሩ ተስፋ ገይሮም ክጽበዩ ጀሚሮም እቲ ናይ መርመራ መልሲ ምስ መጸ ግን ሕጂ እውን 0 እዩ ዝብል ነይሩ እዚ ማለት እቲ ቀታሊ ወይ ናብ ደቡብ ኮርያ ኣትዩ ኣይፈልጥን እዩ ወይ ድማ ካብታ ሃገር ክወጽእ ከሎ ዕድሚኡ ትሕቲ 17 እዩ ነይሩ ማለት እዩ እቶም መርመርቲ ገበን ሕጂ እውን ተስፋ ከይቆረጹ ነቲ ክዳውንቲ ናይቲ ቀታሊ ምምርማሮም ምስ ቀጸሉ ኣብቲ ጁባ ናይቲ ቦርስኡ እንታይ ረኺቦም ብማይክሮስኮፕ ጥራይ ዝረኣይ ኣዝዩ ደቂቕ ሑጻ እቲ ሑጻ ምስ ተመርመረ ብብዝሒ ስኬትቦርድ ዝጻወቱ መንእሰያት ካብ ዝጻወትሉ ኣብ ደቡባዊ ክፋል ቶኪዮ ኣብ ዝርከብ ደንደስ ባሕሪ ከም ዝመጸ ኣረጋጊጾም እንተኾነ ሕጂውን እዚ ናብ ወላ ሓደ ክመርሖም ኣይከኣለን ፖሊስ ጃፓን ካብ ህዝቢ ማዕልያ ዘይብሉ ዝተፈላለየ ሓበሬታታት ይመጽኦም እኳ እንተነበረ ኣቓልቦ ፖሊስ ዝሰሓበ ግን ድሕሪ ነዊሕ ሓዋርሕ ዝመጽኦም ሓበሬታ እዩ ብዕለት 31 ወርሒ ታሕሳስ 2000 ዓመተ ምህረት ድሮ 1 ዓመት ኣብቲ ስድራ ቤት ሚያዛዋ ዝተቐትልሉ መዓልቲ እሞ ናይ ድሕሪ ቀትሪ ኣብቲ ጠቕንዳ ሚያዛዋ መንበር ገዛውቲ ኣብ ዝርከብ እንዳባቡር ሰራሕተኛታት ናይቲ እንዳባቡር ሓደ ኣብ ክልል ዕድመ 30ታት ዝርከብ ቁመቱ 1.70 ኣቢሉ ዝኸውን ጸሊም ጅንስን ጃኬትን ዝተኸድነ ኣብ ኢዱ ኣዝዩ ገዚፍ ብማሕረድ ዘጋጥም ቁስሊ ዝነበሮ መንእሰይ እዩ ኣቓልቦም ዝሂቡ ነቲ መንእሰይ ከስተውዕልሉ ዝገበሮም ምኽንያት እንታይ ነይሩ እቲ ኣብ ኢዱ ዝነበረ ቁስሊ እዩ እቲ ማሕረዲ ዓሚቕ ስለ ዝነበረ ዓጽሙ ክሳብ ዝረኣይ ኮይኑ ክነሱ እቲ መንእሰይ ግን ምንም ከይመሰሎ ብህድኣት ኮፍ ኢሉ ስለ ዝነበረ እዩ ድሓር ሓደ ካብኣቶም ናብቲ መንእሰይ ቅርብ ኢሉ እንታይ ከም ዘጋጠሞ ሓገዝ ይደሊ እንተኮይኑ ማንነቱ መን ምዃኑ ምስ ሓተቶ ግን እቲ መንእሰይ ክምልሰሉ ፈቃደኛ ኣይነበረን እቲ ኩነታቱ ወላ እኳ ደስ እንተዘይበሎ ግን ናይቲ ዝተፈጸመ ቅትለት ዜና ገና ስለዘይተዘርግሐ ዝነበረ ወላ ሓደ ዝፈልጦ ነገር ስለዘይነበሮም ፖሊስ ኣይፀውዕሉን እቲ ዜና ናይቲ ቅትለት ምስ ወፀ ድማ እቲ መንእሰይ ካብ ከተማ ድሮ ተሰዊሩ ነይሩ ፖሊስ ናብቲ ቦታ ከይዶም ምስ ተጻረዩ ነዚ መንእሰይ ሪኤዮ ዝብል ሰብ ብፍጹም ክረኽቡ ኣይከኣሉን ፖሊስ እቲ ማንነቱ ዘይተፈልጠ ቀታሊ ስድራ ቤት ሚያዛዋ እዚ መንእሰይ ምዃኑ ርግፀኛታት እኳ እንተነበሩ ግን ከይተረኽበ ሽታማ እዩ ኮይኑ ከምዚ ኢሉ ድማ ማንነት እቲ ቀታሊ ከይተፈልጠ መዓልቲ ንመዓልቲ እንዳተክአ ዓመታት ተቆፂሩ ሃሩኮ ኣዲኣንያሱኮ እቲ ብዓይና ዝረኣየቶ ሕሱም ትርኢት ካብ ዓይና ከይተኸወለ ቀታሊ ጓላን ሰብኣይ ጓላን ደቂ ደቃን ከይተረኽበያ ብጓሂ ካብዚ ዓለም ብሞት ተፈልያ ንቕትለት ስድራ ቤት ሚያዛዋ ንምፍታሕን ነቲ ቀታሊ ረኺብካ ናብ ትሕቲ ቀይዲ ንምእታውን ልዕሊ 300,000 ዝኾኑ ኣባላት ፖሊስ ቶኪዮ እዮም ተዋፊሮም ነይሮም ናይ ልዕሊ 50 ሚልዮን ዝኾኑ ሰባት ኣሰራጻብዕቲ ተመርሚሩ ናይ ልዕሊ 1 ሚልዮን ዝኾኑ ሰባት ድማ ዲኤንኤ መርመራ ተገይሩ እንተኾነ ግን እቲ ቀታሊ ብፍጹም ክርከብ ኣይተኻእለን መንግስቲ ጃፓን እቲ ስድራ ቤት ሚያዛዋ ዝነብሩሉ ዝነበሩ ከባቢ ፓርክ ንኽገብሮ ስለ ዝዓደጎ እቲ ኣብቲ ከባቢ ዝነበረ ገዛውቲ ኩሉ እኳ እንተፍረሶ እንዳ ሚያዛዋ ገዛ ግን ክሳብ ሕጂ ከይፈረሰ ብፖሊስ ይሕሎ ኣሎ እዚ መግበሪኦም ምናልባት ምስ ምዕባለ ቴክኖሎጂ ማንነት ናይቲ ቀታሊ ንኽርከብ ዝሕግዝ ዝኾነ መርድዖ ኣብቲ ገዛ ይርከብ ይኸውን እዩ ዝብል ሓሳብ ስለ ዘለዎም እዩ እቲ ኣዝዩ ዘደንጾካ ነገር ግን እቲ ገዛ ብፖሊስ እንዳተሓለወ ክነሱ እቶም ሓለውቲ እቲ ገዛ ብፍጹም ከይረኣይዎ ኣብ 2006 ዓመተ ምህረት ድሕሪ 6 ዓመት እቲ ቅትለት ምፍጻሙ ኣብ ኣፍ ደገቲ እቲ ቀታሊ ሰሪኹ ዝኣተወላ ፍኒስትራ ማንነቱ ብዘይተፈልጠ ሰብ ዕታብ ዕምበባ ተቐሚጡ ምጽንሑ እዩ እቲ ቀታሊ ፍጹም ክርከብ ዘይምኽኣሉ እቲ ቁስሊ ናይ ኢዱ ኣዝዩ ዓሚቕ ስለ ዝነበረ ከይተሓዝ ፈሪሑ ድማ ናብ ሕክምና ስለ ዘይከደ ምናልባት ካብቲ ቁስሉ ዝተላዕለ ህይወቱ ሓሊፉ ክኸውን ይኽእል እዩ ዝብል ጥርጣረ ክህልው እንከሎ ካልእ ድማ እቲ ቀታሊ ነቲ ገበን ምስ ፈጸመ ብዘይ ሕጋዊ መንገዲ ናብ ጎረቤት ሃገር ሰጊሩሎ ዝብል ትንታነ እውን ኣሎ ፖሊስ ጃፓን ክሳብ ሕጂ ንማንነት እቲ ቀታሊ ዝምልከት ዝኾነ ሓበሬታ ዘለዎ ሰብ እንተሎ 20 ሚልዮን የን ሽልማት ከም ምዃኑ እዩ ዝገልጽ ንሎሚ ዘዳለልኩም ታሪክ እዚ ይመስል ኣብ ዝቕጽል ብኻልእ ታሪክ ክሳብ ንራኸብ ሰናይ ቅነ ቻው